ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። ሎሚ ድማ ናይ መዓልቲ ቃል ዝብል ፕሮግራም ሒዝና መጺና ኣለና። ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ እንካፈሎ ቃል ስለ ገዛእ ርእስና ንተሓጎስ ዝብል እዩ። ስለ ገዛእ ርእስና ንተሓጎስ። በቃ ስለ ገዛእ ርእስኺ ደስ ይበልኪ። ብገዛእ ርእስኺ ኣዚኺ ኩርዒ። ብገዛእ ርእስኺ ኣዚኺ ተሓጎሲ። ምኽንያቱ ባህ ዘብል ማንነት ብኣምላኽ ስለ ዘለኪ። መጽሓፍ ቅዱስ ከምዚ ይብል ኣብ ያዕቆብ ምዕራፍ 1 ጥቕሲ 18፣ "በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና።" ከም ፍቓዱ ብቓል ሓቂ ዝወለደና። እግዚኣብሔር ኣምላኽ ብቓል ሓቂ ከም ፍቓዱ ዝወለደና በኹሪ ፍጥረቱ መታን ክንከውን እዩ። በኹሪ ማለት ናይ መጀመርታን the best ን ማለት እዩ። ድበለጸን ማለት እዩ። ስለዚ በኹራቱ ስለ ዝኾንና ኣብ ቅድሚ እግዚኣብሔር ናይ መጀመርታን ብሉጻትን ኢና። ስለዚ እግዚኣብሔር ንዓና ክርእየና ከሎ ከም ናይ መጀመርታን ብሉጻትን በኹራቱን ገይሩ እዩ ዝርእየና። ስለዚ ደስ ይብሎ ክርእየና ከሎ፣ ምኽንያቱ በኹራት ስለ ዝኾንና፣ ብሉጻት ስለ ዝኾንና፣ ናይ መጀመርታ ስለ ዝኾንና፣ ከማና ዝበለ ስለ ዘየለ ኣምላኽ ብኣና ይፍሳህ እዩ። እቲ ዘገርመኩም ነገር ግን ንሕና ብኣና ዘይንፍሳህ ምዃንና እዩ። ንሕና ብኣና ዘይንድነቕ ምዃንና እዩ። ክሳዕ ክንደይ ድንቂ ምዃንኪ እንተ ትፈልጢ ኔርኪ፣ ብኻልእ ምግራም ገዲፍኪ ብገዛእ ርእስኺ ምግራም ምጀመርኪ ኔርኪ። ብገዛእ ርእስኺ ምሕጓስ ጀምሪ። ብገዛእ ርእስኻ ምሕጓስ ጀምር። ምኽንያቱ you are the best። ከማኻ ዝበለ የለን፣ ከማኺ ዝበለ የለን። ኣዚኺ ብልጽቲ ፍጥረት ኢኺ። ኣዚኻ ብሉጽ ፍጥረት ኢኻ። ኣምላኽ እኳ ብኣኻ ደስ ካብ በሎ፣ ንስኻ ብኣኻ ደስ ክብለካ ይግብአካ እዩ። ስለዚ ስለ ገዛእ ርእስኻ እስኻ ብምዃንካ ደስ ይበልካ፣ ተሓጎስ። ብዙሕ ግዜ ንህይወትና ኣብ ጌጋ ስፍራ ኮይንና ስለ ንሪኣ ብርእስና ኣይንሕጎስን ኢና። ናይ ብሓቂ ንሕና ኣብ ውሽጢ ኢና ዘለና። ንመንፈስኪ እሞ ርአዮ፣ መን ከም ዝመስል እሞ ርአዮ። ኣዚኺ ብልጽትን ክብርትን ምዃንኪ ሽዑ ክትፈልጢ ኢኺ። ምኽንያቱ ኣብ ዘፍጥረት እግዚኣብሔር ንኹሉ ፍጥረት ክፈጥር ከሎ ፍልይ ዝበለ ኣፈጣጥራ ግን ንሰብ እዩ ፈጢርዎ። ብመልክዑ ብምስሉ ገይሩ እዩ ንሰብ ፈጢርዎ። ርኢኹም፣ ውሽጥና ብናይ እግዚኣብሔር መልክዕን ምሳለን ዝተፈጥረ ኣዝዩ መደነቕ ፍጥረት ኢና። ስለዚ ስለ ገዛእ ርእስና ኣዚና ክንሕጎስ ይግብአና እዩ። እግዚኣብሔር ንኹሉ ጽቡቕ ኮነ እንዳበለ ክኸይድ ጸኒሑ፣ ኣብ ዘፍጥረት ምዕራፍ 1 ጥቕሲ 32 ግን ንሰብ ምስ ፈጠረ ብዙሕ ጽቡቕ ኮነ ኢልዎ። ብዙሕ ጽቡቕ ኮነ ኢልዎ። ዋይ ተተባሃለ ሰብ ብምፍጣሩ እዩ ብዙሕ ጽቡቕ ነገር ኣቢልዎ። ስለዚ ሓፍተይ፣ ሓወይ፣ ኣዚኻ ብዙሕ ጽቡቕ ስለ ዝኾንካ ስለ ገዛእ ርእስኻ ተገረም። ንገዛእ ርእስኻ ብደገ ኣይትርኣያ፣ ንገዛእ ርእስኻ ብውሽጥኻ ርኣያ። ካብዚ ደገኻ ዝኸበረ ማንነት ኣብ ውሽጥኻ ኣሎ። እዚ ደገኻ ማሕደር ናይ ትኽክለኛ ማንነትካ እዩ። ንስኻ ማለት እቲ ናይ ውሽጢ ሰብ ኢኻ። ንዕኡ ብዝረኣካዮ መጠን ንእግዚኣብሔር ክብሪ ክትህብ ክትጅምር ኢኻ። ኣዚኻ መገረም ኢኻ። ክትድቅስን ክትስእን ከለኻ ስለ ገዛእ ርእስኻ ተሓጎስ። ንኣምላኽ ብምምሳልካ፣ ብመልክዑ ብምፍጣርካ ኣዝዩ የገርምካ። በኹሪ ፍጥረቱ ብምዃንካ ዓልል፣ ተደነቕ። መጽሓፍ ቅዱስ ኣብ መዝሙር ዳዊት ከምዚ እዩ ዝብል። ሃሌሉያ። መዝሙር ዳዊት 139። መዝሙር ዳዊት 139 ጥቕሲ 14፣ "መስተንክርን ድንቅን ጌርካ ፈጢርካኒ ኢኻ እሞ ክማስወካ እየ። ግብርታትካ መስተንክር እዩ፣ ነፍሰይ ኣጸቢቓ ትፈልጦ።" ርኢኹም? "መስተንክርን ድንቅን ጌርካ ፈጢርካኒ ኢኻ እሞ ክማስወካ እየ፣ ከመስግነካ እየ።" ሓወይ ሓፍተይ፣ ንእግዚኣብሔር እስከ ክሳብ ክንደይ ተሲእኩም ኣብ መዓልቲ ክሳዕ ክንደይ ስለ ማንነትኩም ንኣምላኽ ተመስግንዎ። ኣምላኸይ፣ መስተንክርን ድንቅን ጌርካ ስለ ዝፈጠርካኒ ተመስገን ክሳዕ ክንደይ ንብሎ። ብሓቂ ዝብለኩም ዘለኹ፣ መስተንክርን ድንቅን ዝኾንና ፍጥረት ኢና። እግዚኣብሔር ኣምላኽ ስርሓት ኣእዳዉ ብጥበብ ስለ ዝኾነ፣ ብጥበቡ ዝተፈጥሩ ድማ ኣነን ንስኹምን ኢና። ብጥበብ ኣምላኽ ዝተፈጥረ ኩሉ ድማ መደነቕ እዩ። ስርሓት ኣእዳዉ መገረም እዩ። ንሱ ንባዕሉ መስተንክር እዩ። ኣነን ንስኹምን ድማ ብጥበብ እቲ መስተንክር ኢና ተፈጢርና። ኣዚና ድማ ንሕና መደነቕ ኢና። ስለዚ ኣነ ስለይ፣ ንስኻ ስሌኻ፣ ንስኺ ስሌኺ ክትሕጎሲ፣ ባህ ክብለኪ፣ ንእግዚኣብሔር ለይትን መዓልትን ስለ ማንነትኪ ክብሪ ክትህብዮ ይግበአኪ እዩ። ከምቲ ሰብ ዝብለኪ ኣይኮንክን፣ ከምቲ ጸላኢ ዝብለኪ ኣይኮንክን፣ ከምቲ እምሮኺ ዝብለኪ እውን ኣይኮንክን። ንስኺ ከምቲ እቲ መስተንክር ኣምላኽ ድንቂ ገይሩ ዝፈጠረኪ፣ በኹሪ ፍጥረቱ ዝገበረኪ፣ ብኣኺ እውን ዝድነቕን ዝግረምን ከምኡ ኢኺ ንስኺ። እቲ ልዑል ካብ ተደነቐልኪ፣ ንስኺ ብኣኺ ሎሚ ምድናቕ ጀምሪ። ስለ ገዛእ ርእስኺ ንኣምላኽ ኣሐጉስዮ። ባህ ምባልኪ ንኣምላኽ ግለጽሉ። ኣፕሪሼት ግበርዮ ንርእስኺ። ምኽንያቱ you are special, you are unique። ድንቅን መስተንክርን ገይሩ እግዚኣብሔር ፈጢሩና እዩ። እስከ ከምዚ ንበል ኩልና ብሓንሳብ። እግዚኣብሔር ኣቦ፣ ድንቅን መስተንክርን ጌርካ ስለ ዝፈጠርካኒ የመስግነካ ኣለኹ። በኹሪ ፍጥረትካ ስለ ዝኾንኩ፣ ብመልክዕካን ብምስልኻን ስለ እተፈጠርኩ ተመስገን። ብሉጽን ሕሩይን ፍሉይን ስለ ዝኾንኩ የመስግነካ ኣለኹ። ኣሜን። ሻሎም።